445 ቢልዮን ብር ክሳራ። ኢትዮጵያ ናይ 2024 2025 ባጀት ኦዲት ምስ ተገብረ ከም ዝገለጽዎ መሰረት እንተ ደኣ ኮይኑ፣ ኣብ ዓመተ ምህረት 2024 ክሳብ 2025 ዘሎ ግዜ ብሰንኪ ዘጋጠመ ኢንፍሌሽን ኣብታ ሃገር፣ ከምኡ ድማ ዋጋ ሃርድ ካረንሲ ኣዝዩ ብምልዓሉ ኣብታ ሃገር ከባቢ 445 ቢልዮን ብር ዝበጽሕ ዕዳ ከም ዝመጾም ፈሊጦም። እዚ ኣብ ውሽጢ ሓደ ዓመት ኣጋጢሙ ዘሎ ክሳራ እዩ። ከባቢ 445 ቢልዮን ብር ዝበጽሕ ክሳራ ድማ ብሰንኪ ሃርድ ካረንሲ ሸርፊ ስለ ዝወሰኸ፣ ዋጋ ናይ ብር ድማ ካብ ግዜ ናብ ግዜ እናንቆልቆለ ስለ ዝመጸ እዩ ማለት እዩ። በዛ ሎማዓንቲ እዛ ቪድዮ ብትከታተልሉ ዘለኹም ግዜ ኣብ ውሽጢ ኢትዮጵያ ዋጋ ሓንቲ 100 ዶላር ክንደይ ኣሎ ናብ ብር ክቕየር ከሎ? አሁን ለመጀመሪያ ጊዜ የኤአይ ዩኒቨርሲቲ ልንገነባ ነው። ምናልባት የሚቀጥሉ 6 ወራት ስራዎቻችንን እንጨርሳለን። የኤአይ ዩኒቨርሲቲ ስንፈጥር ማክሲመም 1000 ግራጁዌትስ ካለን ይበቃናል። ቢያንስ 100 ግን ስኮላርሺፕ ነው። ለእያንዳንዱ አፍሪካ ሀገር ሁለት ሁለት ስኮላርሺፕ እንሰጣለን። ኢትዮጵያ ውስጥ ባለው ተማሪ ማክሲመም 2% ነው ኮምፒት ካደረገው የምንቀበለው። ማክሲመም በጣም ትንሽ ግን ፕራክቲካል የሆነ ሰው እንፈጥራለን። ለዚህ ከእናንተም ከዲያስፖራውም የምናሳትፋቸው ሰዎች ይኖሩ ይሆናሉ። ቴክኖሎጂ ላይ መሽቀዳደም አለብን። የኤአይ ዩኒቨርሲቲ በዓለም ደረጃ አሁን አንድ ሀገር ብቻ ነው ያለው። የኤአይ ዲፓርትመንት የፈጠሩ አሉ፣ የኤአይ ኮርስ የሚሰጡ አሉ፣ እናንተን ጨምሮ እነሱ አሉ። ኤአይን ብቻ የሚሰራ ማሽን ለርኒንግ ላይ፣ ሮቦቲክስ ላይ፣ ዴታ ማይኒንግ ላይ፣ ኮምፒውቲንግ ላይ የሚሰራ ብቻ ተቋም ግን በዓለም ላይ እስካሁን አንድ ነው ያለው። እኛ ሁለተኛው እንሆናለን ከፈጠን። ለምን ያላችሁ እንደሆነ ትውልድ ላይ ለመስራት እሽቅድድም ስለሚፈልግ። ካብ ናብ ሞኒካ። ብጣዕሚ እያ ተስሓቐኒ ሞኒካ፣ ዝወግዕታታና። ጥያቄ ጠጣሁት ወደዚህ አስመጣ እኮ። በትክክለኛ መልእክቱ አስተላለፈ። ቀሰውስ አይገርምም? አለኝ እኮ። ኣይ፣ ሞኒካ፣ ሞኒካ፣ ኣይ፣ ትኽእል ኢኺ። ብጣዕሚ ብዙሕ ሰብ ኣድናቖቱ ይገልጸልኪ ኣሎ፣ ዶ? ኣዎ፣ ሜንሽን ገብረኒ። ብጣዕሚ። ኣነ ላዕለ ነሻዕ ገይረ እየ። እዋ። ያ፣ በቃ፣ ትሪኣ ተለኹ፣ ለኣኽም ምስትዋል ጀሚረ እየ። ኣይ፣ ደስ በሃሊ። ሎሚ ቅነ ጌታቸው ዝሃቦ ቃለ መሕትት ከመይ ትሪኦ? ኣይ፣ ኣነ ወይ ፖለቲካ ግዛዕ ጠጠው ኣቢለ እየ ስለ ዝበልኩ፣ ንስምረት ፓርቲ ምንቃፍን ምድጋፍን፣ ንህወሓት ምንቃፍን ምድጋፍን ጠጠው ኣቢለ እየ ኢለ። ስለዚ ኣብዚ ምንም ክብል ኣይደልን ኣነ፣ ዝምልከቶም ኣካላት ጥራሕ ትንታነ ይሃብሉ። ፌደራል መንግስቲ ንትግራይ እኹል ረድኤት ልኢኸ እየ እናበለ፣ ህወሓት ይኹን መንግስቲ ትግራይ መልሲ ዘይምሃቦም። ኣወል ስዒድ ዝመርሖም ኮርና ልዕሊ ኮር ኣብ ራያ ህዝቢ ክላሽን ይቐትሉ ኣለዉ ክብለካ ከለኹ፣ ናብ ጻድቃን ጉያስ እንታይ የምጽኦ እየ ዝብለካ ኣለኹ። እዚ ሲ እንታይ ክገብረልካ እዩ? እዚ ከምዚ ዓይነት ጻድቃን እንታይ ክገብረልኩም ንስኻትኩም? ጻድቃን፣ ጻድቃን፣ ከምዚ ዓይነት ጸለሎ ኩታ ትኸልእዎ፣ ከምዚ ትብልዎ፣ ኢትዮጵያዊ ኢሉ ትብልዎ። ካብ ህወሓት ንላዕሊ ኢትዮጵያ ባህል ዝነግረካ ኣለኹ ዶ ኣይሰምዕን? ጻድቃን ናይ ኢትዮጵያውነት ዝሰብኽ ዘሎ ህወሓት ስለ ዝኾነ እዩ። ስማዕ፣ ስነግረካ። ስማዕ፣ ስማዕ፣ ነግረካ። ንኻሊእ መዓልቲ ክጠቕመካ ኣነ ነግረካ ኣለኹ። ጽቡቕ ተቃወምቲ ኮይኑ እስኻ ኩሉ ግዜ ኣጀንዳ ኢኻ ሬስ ትገብር እምበይ፣ እስኻ ባዕልኻ እውን እንድሕር መጓቲ፣ ባዕልኻ እውን ጋዜጠኛ እንድሕር ኮይንካ ጽቡቕ ኣይመጽእን። ኣብ ኣጀንዳማ ክንዲ ዝኣክል ውክልና እውን ንሓደ ሰብ እስኻ ንምንታይ ከ 10 ግዜ ተምጽኦ ናብቲ ኣጀንዳ ንጻድቃን? ኖ፣ ኖ። ክትቀውም ንዓኻ ብሞያ ዓይኒ እየ ኢለካ ኣለኹ። ብዓይኒ ሞያ ትኽክል ኣይኮነን። እና እንታይ ክብለካ ደልየ መለካ? ሓደ ወዲ፣ ሓደ ተኸታታሊ መደብና ዝለኣኸለይሲ፣ ወርቂ ይስረቕ እምበር እምኒ ኣይስረቕን። ወርቂ ዝኾነት ሚድያ እያ ተሰሪቓ ዘላ። እዚ ካልኦት ኣይኮናን ተሰሪቐን፣ ደደቢት እያ ተሰሪቓ። ስለዚ ንምንታይ ምዃኑ ስለ ዝርድኣና፣ ኣብ ውሽጢ ህዝቢ ዘለዉ እዮም ክወስድዎ፣ ህዝቢ ከዓ ፋሕቲሩ ከምጾም እዩ፣ ኣጆኻ ዝብል መልእኽቲ ልኢኹለይ። እምነተይ ንሱ እዩ። መዓት ሰንትራል ኮሚቴ፣ መዓት ኣርሲሲ ኣሜሪካ ኣትዮም እዮም። ስለቲ ስደተኛ ኣብ ትግራይ ዝነበረ ግን ተዛሪቦም ይፈልጡ? ኣብኡ ዝቕተል ዝነበረ፣ ዝስንክል ዝነበረ፣ ዝእሰር ዝነበረ ስደተኛ ግን ተዛሪቦም ይፈልጡ? ቅድሚ እዚ ኩነታት እየ ዝብለኩም ዘለኹ። ቅድሚ እዚ ኩነታት ስንክልና ኣይነበረን ድዩ? እሱር ቤት ኣይነበረን ድዩ? ብሓሶት ጠቐነ እሱር ቤት ኣይነበረን ድዩ? እንታይ ኹም ከተዛርቡና ደሊኹም? ነይሩን ፈረቓን። እታ ኣብኡ ዝነበረ ሰንትራል ኮሚቴ ግን፣ ብፍላይ ኣነ ናይ ሕንጻጽ እየ ዝፈልጥ፣ ናይ ሕንጻጽ ኣቦ ወንበር ኣርሲሲ ኮይኑ ኣሜሪካ ዝኣተወ ግን ብስደተኛ ብጭቑ ኢሉ ክዛረብ ሓንቲ መዓልቲ ርእየ ኣይፈልጥን እየ። እሞ ይኣኽሎ እቦ ኣፍና ጨንዩ እኮ 3 ሰዓት ገይሩ። ዕብ በል ሓንሳብ ሓንሳብ። ኣብዚ ከምቲ እንዳ ሮቤል ድላይካ ትገብሮ ገዛ ኣይኮነን። ደለኻ መሲሉኒ ሻውላይ። ኣሞ እንታይ ድዩ ንእሽተይ ነገር እኮ የደልየ፣ እንታይ ድዩ ማስ እሰራ እሞ ሽዑ ትዛረብ፣ እሰራ በል። እወ፣ እሰራ በልዎ በል፣ ንዊሓ እኮ። ኦኬ፣ ክኣስራ እየ። ስለዚ ከኺደና ዝኽእል ጉዕዞ ሞኒካ፣ ወዲ ማሬ፣ ካልኦት ጎጄ ገለ ዘለኹሞ ቆልዑት ከይሓወስኩም እቲ ዘሎ መንገዲ ባዕልኹም ኣዕርይዎ፣ ናብ ሚድያ ኣይተምፁና፣ ክንወፅእ ኣይትገድዱና። ምኽንያቱ በዓል ዝኾነ በዓልቲ ሰዓብቱ ኪንዮ ፀይቂ ዋላ ሓንቲ ህይወት ትበሃል የብሎምን። ክፅይቑ ጥራሕ እዮም ዝኽእሉ። ንስኹም ብውሽጢ የዐሪኹም ግን ነዚ ሓሳቡ ዝከፋፈል ዘሎ ህዝቢ ኣብ ሓደ ኣምፅዎ። ኣብ ሓደ ኣምፂኹም እቲ ጉዕዞ ንኽቕፅል ነባራዊ ፍታሕ፣ ዘላቒ ፍታሕ ንኽረክብ ስርሑ ጥራሕ ክብለኩም ዝደሊ። የቐንየለይ። ያ፣ ቴንክ ዩ። ሞኒካ፣ ማማ ሞኒካ፣ ሓንቲ ሕቶ ሕተትለይ። ወዲ 52 ዓመት ተቐተለሉ ኩሉ ይፈልጦ እዩ። ንገረና በልዮ ሓደ። ካልኣይቲ ከዓ ወዲ 18 ዓመት ደቁ ስድርኡ ኣብ ሓሰር እትዮም፣ ኣብ ሓሰር እትዩ ዝቐተሎም፣ ሓዊ ኣቃፂሉ ዝቐተሎም ይፈልጥ እዩ። ንገረና በልዮ። ርሑቕ ኣይትኺዲ። እዚ ሰለስተ መዓልቲ ገይሩ ኣብ ኣዲስ ኣበባ መበል ራብዐይቲ ንዳባ ተኣትዩ ዘሳቐያ ዘሎ ሰብ ንገረና በልዮ። ሓደ። ምሳ ራብዐይቲ እንድያ ገለ። ዶክተር ዝበሃል ኣሎ። ናቱ ምስጢር ከዓ ንገረና በልዮ። እዚ ሰብ እዚ ፅቡቕ ጭብጥታት ይፈልጥ እዩ። ተረዲግኒ? ሓዝኒ፣ እዚአን ሕተትልና፣ እዚአን መልሲ ንደሊ ኣለና። እታ ሓምሸይተ፣ እታ ናይ መወዳእታ ከዓ እታ ጡባ ዝተቆረፀት ሰበይቲ፣ ኣብ ጡባ ዝኾነ ዓይነት በሰል ዝበፃ ብኤፍጂጅን ትኸይድ ዘላ ሰበይቲ፣ ስለምንታይ እያ? መን እዩ ከምኡ ገይርዋ? እዚኣ ከዓ መልሰልና። እዚአን ጥራይ በልና። ካልኣይ ንደሊ። ኦኬ፣ ሕቶታትካ ቪድዮ ከፊትካ ዶ ክትዛረበኒ ሓቢባ? ኣና ቪድዮ ክፈት እስከ። ቪድዮ ከፊትካ ሕቶታትካስ ድገመን። መልሰልና ጥራይ፣ መልሰልና እዚኣ። ኣታ ቪድዮ ከፊትካ እስከ ሕቶታትካ ድገመን እሞ መን ክምልሰልካ ከም ዝኽእል ክሕብረካ እየ። እንታይ ኢልካ ሻውለይ? እቲ ሓንቲ ኣካውንተይ ላይፍ ኣላ፣ እዚኣ ኸ ኣይትኸፍትን እያ፣ 300ን ገለን ኣለዋ። ኣይኸፍት እዩ ግን ገፁ እኳ፣ ገፁ ፍለጥ እዩ። እወ፣ ናተይ ኣይትኸፍትን እያ፣ 350 ኣለዋ። እታ ሕቶ ገፁ ከፊቱ ይሕተተን ኣይከፍትን እሞ። ገፀይ፣ ኣሞይ ትፈልጥኒ እንዲኺ ንዓይ ፅቡቅ ጌርክ፣ ምሽ? ኪድ ነዚ ኢለ ኣነ ከፍቶ፣ ኪድ ጥፋእ። ነዚ ኢለ ገፅካ ከፍቶ። ዘይትኸፍት ተኾንካ ኪድ ጥፋእ። በታ ሓንቲ ኣካውንት ከምፃእ። ደሓን፣ በዘይ ኣሞይ እዚአን ካባኺ መልስልና። ኣነ ክወፅእ እዚአን ግና ደሓን ግደፍ። ሕጂ ኣሞይ እዚአን መልሲ ሃብና በልዮም። እዚአን መልሲ ደሊና ኣለና። እዚኣ ክንመልኣልካ ትኸፍት ዲኻ ገፅካ? እንታይ ኢልክና ኣሞይ? እዚኣ ክንመልኣልካ ትኸፍት? ንምንታይ እሞ ገፀይ ከፍቶ? ገፀይ ትፈልጥኒ እንዲኺ። ክንደይ ሰባት እዮም ኣብዚ ተገቲረ ገፀይ ስታይ ገይረ ኣለኹ። ሕጂ ግና ከፍት ኣይክእልን። ኣይ፣ ክፈቶ እባ። ኣይከፍትን። ገፅካ ዘይትኸፍት ተኾንካ ኣነ እውን መልስኻ ኣይምልሰልካን እዩ። ኣየ፣ እቲ ሰብካ ቪድዮ የብለካ ኣሎ ሻውለይ። እንታይ ገድሽካ ክፈት እንዶ፣ መዓት ትሕባእ ኮይንካ። ዋይ፣ እዚአን ግና ዘይምልሰለይ፣ ብግድን ብቪድዮ ክምልሰለይ ደልዩ። ዋ፣ እንካን ሃባን እዚኣ እኳ ጉዳይ እኳ። ኣይከፍቶን እየ ቪድዮ። ሓሲኻ። ኦኬ፣ እዚኣ ሓሲኻ ኢልኪ ብቪድዮ ስታይልኪ ኣለኺ። ኣነ ሸር እየ ዝብል። ኣነ ሸር ክብሎ እየ ማለት እዩ። ፅባሕ ንጎ ሽዑ ስለምንታይ ሸር ኢልካ ኢሉ እንድሕር መፂ ተዛሪቡ ከዓ ናብታ ናብ ፖሊስ ነእትዋ ኢና ማለት እዩ። እዚኣ ጥራይ ኣነ ንደሊ። እሞ ገፅካ ክፈት። ያ እሞ ኣነ ይከፍት ነ ቪድዮ፣ ንምንታይ ኢለ ይከፍት እሞ? ትፈልጥኒ እንዲኻ እሞ። በሪሂልኩ ዶ እሞ ይማዓረይ? ተግደፈና ዶ ቪድዮ ዘይከፈትና በሪሂልኪ ገለ ይትበል እንዶ። ምዃኑ በሪሂልኩ ዶ? ሓንሳእ እንዶ ዛርበና። ኣታ ዓቢ ትም እንደበል ምስ ቆልዓ ክዛረብ። ሰሚዕካ ኣለኻ? ሸር ስለ ዝብለካ ዘለኹ እየ እምበር፣ እዚ ትዛረቦ ዘለኻ ትሕሱ ዲኻ ዘለኻ፣ ሓቅኻ ዲኻ ትዛረብ ዘለኻ? ካብ ሪኣክሽን ናይ ዓይንኻ፣ ናይ ሳይኮሎጂ ምሁራት ኣለዉ፣ ይርኢኻ፣ ትሕሱ ዲኻ ዘለኻ፣ ሓቅኻ ይፍረድ። ኣብ ቪድዮ ከ ዘይከፍት ኮይነ፣ ካልእ ኣይኮነን። ናይ ምሕሳው ገለ ዘይኮነ፣ ንዓይ ረኸብኒ ሰደልኪ ቪድዮ ኣነ። እንታይ ኣተወኒ ብዚ? መራኸብተይ ኮይንካ ክረኽበካ፣ ኣነ ምስ ቆልዑት ኣይራኸብኒ እኳ። ያ እሞ ቪድዮ ክንሰደልኪ ንኽእል ኢና። መፂኻ ኣለኻ፣ ቪድዮ ክፈት እንድሕር ኢልካ ትኸፍት፣ ኣይትኸፍትን ከዓ ስቕ ትብል። በቃ ቪድዮ እንድሕር ዘይተኸፈተ ሓቂ ይወፅእኒ ማለት እዩ። ኣታ ትም እንደበል እስኻ። እቲ ህዝቢ፣ ነቲ ህዝቢ ኦኬ፣ ቻው ኣሞይ። ቴንክ ዩ። ባይ ዘ ወይ ግና ኣነ ኣብዚ ገዛ ሽመይ ኣልዒሉ ከይፃረፍ ኣሞይ። ብሩኽ መዓልቲ፣ ቴንክ ዩ። ነቲ ህዝቢ ረኣዮ። መሓሲኻ ካብዚኣ ክንብለካ ኣለና ንሕና። ያ፣ ሓሳዊ ሰብ ኢልኒ ንዓይ ኣገድሰኒ። እቲ ዘገድሰኒ ግና እቲ ዝወፅእ ሰብ እዩ ዘገድሰኒ። እዚ ምስጢር እንድሕር ሰኒኩሞ ከይድኩም። ኣብ ታሕቲ ዘሎ ብህዝቢ ተቐይድካ ትኸይድ፣ እንድሕር ህዝቢ ዘይኣመነልካ ሓሳዊ ክብለካ እዩ። ስለዚ እንታይ ገድሽካ? ሓቢእካ ኣይኮንካን ትዛረብ፣ ገጽካ ትኸፍት ኢኻ። ዋይ ሕጂ ክትከፍት ዘይደለኻ? ኢለኪ እኮ እዚኣ ሓደ እዛ ኣካውንት እዚኣ ሰለስተ መልኣልካ ትኸፍት። ኣካውንት ላይፍ ዓጽየ ክመጽእ ንምንታይ ላይፍ፣ ንምንታይ ቪድዮ ከፊተ ድየ ንዑ ክነግሮ? እዚኣ ዘይመልኣልካ ሕጂ፣ እዚኣ 1000 ዘይንመልኣልካ። መን በታ ሓንቲ ምጻእ ኢልካ? ኦኬ፣ ጽንሓ ከፍት እየ። ዝወደይ ከምኡ ከለካ እንታይ ጉድካ? ሓቂ እንድሕር ኣለካ፣ እቲ ሓቂ ሕጂ ሰብ ኣምነካ። እሱ ተኸፊቱ እስኻ ከዓ ክፈት። እንታይ ደኣ እሱ ክኸፍት ከሎ ትዕጾ እስኻ? ሃይ። ኦኬ። ሞኒ። ኣለኻ ተሻውለይ? ሄሎ፣ ሙሉእ እስከ ሙሉእ እንታይ ደኣ?